ከመይ ኣምሲኹም ዝኸበርኩም ተኸታተልቲ? ንሎሚ ዓርቢ 18 ጥሪ ሰዓት 9 ምሸት ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኣብ ጋሽ ባርካ ማሕበረ ቁጠባዊ መነባብሮ ዜጋታት ንምምሕያሽ ዝምስገን ስራሕ ተዓሚሙ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን መበል 21 ጉባኤኡ ኣቃኒዑ። ሃኮሰ ጨንፈር ጋሽ ባርካ በበይኑ ሞያታት ዘሰልጠነን ደቂ ኣንስትዮ ኣመሪቑ። ኣብ ዩክሬን ብሓደጋ ምውዳቕ ሄሊኮፕተር ብውሕዱ 18 ሰባት ሞይቶም። ኣውስትራልያ ወተሃደራዊ ዓቕማ ንምድንፋዕ 40 ሄሊኮፕተራት ኣሜሪካ ክትሽምት ምዃና ሓቢራ። ሞሮኮን እስራኤልን ወተሃደራውን ጸጥታውን ዝምድናን ከደንፍዓ ተሰማሚዐን። ኣብ ጋሽ ባርካ ማሕበራዊ ድሕነት ዜጋታት ንምርግጋጽ ኣብ 2022 ዝምስገን ስራሕ ከም ተዓመ ኣብ ዝተኻየደ ገምጋም ተሓቢሩ። ንጸብጻብ ወኪል ኤሪና ቀዳው ተወልደ፣ ያሲን ሳልሕ። ኣብ 2022 ኣብ ጋሽ ባርካ ማሕበረ ቁጠባዊ መነባብሮ ዜጋታት ብሓፈሻ ናይ ጽጉማት ድማ ብፍላይ ንምምሕያሽ ምስ ዝተፈላለዩ ኣካላት ሕብረተሰብ ብምውሃድ ዝምስገን ስራሕ ከም እተዓመ ብ16 ጥሪ ኣብ ዝተቓንዐ ገምጋም ጨንፈር ዕዮን ማሕበራዊ ድሕነትን ተገሊጹ። ኣብቲ ኣኼባ ኣብ ዕዮ ማሕበራዊ ድሕነትን ንጥፈታት ቀዳማይ ቤት ፍርዲ ዕዮን ዘተኮረ ጸብጻባት ቀሪቡን ተዘትዩሉን። ብመሰረት ጸብጻባት ልዕሊ 28.6 ሚልዮን ናቕፋ ደበስ ንስድራ ስውኣት ከም እተኸፍለ፣ 16 ጽጉማት ስድራ ስውኣትን ክልተ ዝተጣየሳ ተጋደልትን ነፍሲ ወከፈን ብልዕሊ 15,000 ናቕፋ ብዓይነት ከም እተጣየሳ፣ ንመንእሰያት ሞያዊ ስልጠናታት ከም እተዋህበ፣ ልዕሊ 1,600 ካሮታት ከም እተዓደላ፣ ኣብ ባሮንቱ ብኮም ዝተሃንጸ ኣርባዕተ ኣባይቲ ንኣርባዕተ ተኣለይቲ ስንኩላን ከም እተረከበ፣ ከምኡውን ን1,500 ጽጉማት ተምሃሮ ናይ ናውቲ ትምህርቲ ሓገዝ ከም እተገብረ በሪሁም። ተጸዋዒ ናይቲ ጨንፈር ኣቶ ተስፋ ገብርኤል ገብረ ስላሴ፣ ምርጋጽ ማሕበራዊ ድሕነት ቀዳምነት ዝወሃቦ ዕማም ምዃኑ ብምብራህ፣ ምምላስ ንስንኩላን ዝተዓደለ ዘዋሪ ልቓሕ፣ መጽናዕቲ ብግቡእ ዘይተዓደለ ደበስ ምክያድ፣ ምብርባር ንጥፈታት ዕዮ ኣብ ንኡስ ዞባታት፣ ውጽኢት ማእከል ዝገበረ ኣሰራርሓን ግምገማን ምምዕባልን ጎስጓሳዊ መደባት ብስሩዕ ምክያድን ካብ ቀንዲ መደባት 2023 ምዃኑ ኣረዲኡ። ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ድማ ምስ ናይ ስራሕ መሻርኽቲ ዘሎ ውህደት ክዓዘዝ፣ ሓገዝ ዝግበረሎም ወገናት ኣቐዲሙ ጽጹይ መጽናዕቲ ክግበረሎም፣ ዝግበር ሓገዛት መሰረታዊ ፍታሕ ዘምጽእን ዘላቕን ክኸውን፣ ዘይተመልሰ ልቓሕ ንምምላስ ድማ ተራ ምምሕዳራት ክሕይል ኣዘኻኺራ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓልሖሪ ብወገኑ፣ ምምሕዳራት ንጥፈታት ዕዮን ማሕበራዊ ድሕነትን ምስ ቀዳምነታቶም ሰሪዖም ብዕቱብ ክሰርሕሉ፣ መዓላ ዝግበር ሓገዝ ዕቱብ መጽናዕትን ምክትታልን ክግበረሉ፣ ኣበርክቶ ሕብረተሰብ ኣብ ምቅላል ማሕበረ ቁጠባዊ ሽግራት ጽጉማት ንምሕያል ድማ ክስራሕ ተላብዩ። ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ጀርመን መንእሰያትና ዋሕስ መጻኢና ብዝብል ቴማ መበል 21 ጉባኤኡ ብ14ን 15 ጥሪ ኣብ ፍራንክፈርት ኣቃኒዑ። ኣብቲ ጉባኤ ካብ 24 ከተማታት ዝመጻ 125 ወከልቲ ከምኡውን ኣባላት ኤምባስን ካልኦት ዕዱማትን ተሳቲፎም ነይሮም። ኣደ መንበር ጨንፈር ወይዘሮ ዕቑባ ኣፈወርቂ ኣብ ዘቕረበቶ ጸብጻብ፣ ካብ 2014 ክሳብ 2022 ዝተሰላሰለ መደባት ምስናይ ሕጽረታቱን ብልጫታቱን ዘርዚራ። ፈጻሚ ጉዳያት ኤምባሲ ኣቶ ዮሃንስ ወልዱ ኣብ ዘስምዖ ቃል፣ ተራን ኣበርክቶን ኤርትራውያን ደቂ ኣንስትዮ ኣብ ኩሉ መድረኻትን ግንባራትን ቃልሲ ብኣብነት ዝጥቀስ ዓብን ወሳንን ከም ዝኾነ ገሊጹ። ብዘይካዚ ጠቕላሊ ቆንስል ኣብ ፍራንክፈርት ኣቶ ክብረኣብ ተኸስተ፣ ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ፣ ካብ ሃገራዊ ሽማግለ ጀርመን ኣቶ ተኽሉ ለባሲ፣ ዋና ጸሓፊት ሃማደኤ ዞባ ኤውሮጳ ወይዘሮ ምልእተ ተወልደብርሃን ከምኡውን ወከልቲ ማሕበር ሓርበኛታት ስንኩላን ኲናትን መንእሰያት ሃማደአ ጀርመንን ድማ ናይ ደገፍ መልእኽቲ ኣስሚዖም። ጉባኤኛታት ውሽጣዊ መምርሒ ስራሕ ድሕሪ ምጽዳቕ ን3 ዓመታት እተገልግል ኣካየዲት ኣካል መሪጸን። ኣብ መወዳእታ ድማ ማሕበር ዘሰላስሎ መደባት ንምድንፋዕ ዘለወን ድልውነት ብምርግጋጽ ዝተጀመረ ንጥፈታት ንምጽፋፍን ሓድሽ ንምትግባርን ቃል ኣትየን። ተሳትፎ ሕብረተሰብ ኣብ መስርሕ ምምሃርን ምስትምሃርን ወሳኒ እዩ። ስለ ዝኾነ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ክዓዝዝ ጻውዒት ኣቕሪቡ ኣሎ። ወኪል ኤሪና ተስፋሚካኤል ገብረየስ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ተራን ኣበርክቶን ኮም ኣብ ምምዕባል ኣገልግሎት ትምህርቲ ብዝለዓለ ክቕጽል ጸዊዑ። ብ16 ጥሪ ብምኽንያት መበል 50 ዓመት ዝኽሪ ምምስራት ቤት ትምህርቲ ፍረ ሰላም ምሕላብ ኣብ ዘስምዖ ቃል፣ ኣምባሳደር ዓብደላ፣ ተሳትፎ ህዝቢ ኣብ ምሕያል መስርሕ ምምሃርን ምስትምሃርን መርኣያ ንቕሓቱን ንፍልጠት ዘለዎ ድሌትን ዘንጸባርቕ ምዃኑ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ብወገኑ፣ ኣብቲ ከባቢ ዘሎ ናይ ልዕሊ ፍርቂ ዘመን ተመክሮ ምምሃርን ምስትምሃርን ዝሓሸ ዓቕሚ ክህሉ ትጽቢት ከም ዝግበር ኣብሪሁ። ኣብ 1972 ነበርቲ ብዝወሰድዎ ተበግሶ ዝተመስረተትን ኣብ 1999 ተወሳኺ ክፍልታት ዝተሃንጸላን ቤት ትምህርቲ ፍረ ሰላም ምሕላብ፣ ኣብ ዓመተ ትምህርቲ 2001-2002 ናብ ማእከላይ፣ ኣብ 2022-2023 ድማ ናብ ካልኣይ ደረጃ ዝዓበየት ኮይና፣ 1382 ተምሃሮ ኣለውዋ። ኣብዛ ቤት ትምህርቲ ዝጀመሩን ክሳብ ዝለዓለ ደረጃ ትምህርቶም ዝቐጸሉን ኣብ መደባት ህንጸት ሃገር ኣበርክቶ ይገብሩ ምህላዎምን ተገሊጹ። ኣብቲ ስነ ስርዓት ዝተሳተፉ መራሕቲ ሃይማኖትን ዓበይቲ ዓድን፣ እታ ቤት ትምህርቲ ቀጽሪ ክስርሓላ፣ ተሳትፎ ደቂ ኣንስትዮ ድማ ዝያዳ ክብርኽ ጎስጓሳት ክካየድ ኣዘኻኺሮም። ኣብቲ ኣጋጣሚ፣ ምስ ታሪኽን ጉዕዞን ናይታ ቤት ትምህርቲ ዘላሊ ስእላዊ ምርኢት፣ ከምኡውን ዝኽሪ ቀዳሞት ተምሃሮ፣ መምሃራንን ዓበይቲ ዓድን ቀሪቡ። ኣብ ንኡስ ዞባ ገለብ እትርከብ ምሕላብ፣ ካብ ከረን ንሸነኽ ምብራቕ ኣስታት 48 ኪሎ ሜተር ትርሕቕ። ጋሽ ባርካ ንሰለስተ ኣዋርሕ ብሞያ ኢደ ስራሓትን ቴክኖሎጂ ኮምፒውተርን ዘሰልጠነን 92 ደቂ ኣንስትዮ ብ17 ጥሪ ኣብ ባረንቱ ኣመሪቑ። ሓላፊ እቲ ጨንፈር ኣቶ ዓብዱ ሳልሕ ኣብ ዝሃቦ ሓበሬታ፣ እቲ ዕላማ ዓቕምታት ደቂ ኣንስትዮ ንምምዕባል ምዃኑ ብምጥቃስ፣ ኣብ ቶኾምቢያ ተወሳኺ መሰልጠኒ ማእከል ብምኽፋት ኣብ ርሑቕ ከባቢታት ዝርከባ ደቂ ኣንስትዮ ተረባሕቲ ክኾና ይስራሕ ከም ዘሎ ገሊጹ። ሓላፊ ምክትታል ፕሮጀክትታት ኣቶ ቅዱስ ምስጉን ብወገኑ፣ ቀጻልነት ናይዚ ንካልኣይ ግዜ ዝተዋህበ ሞያዊ ስልጠና ንምርግጋጽ ምስ ምምሕዳር ዞባ፣ ሃማደአ፣ ሃማመተን ካልኦት ኣካላት መንግስትን ብውህደት ይስራሕ ከም ዘሎ ኣፍሊጡ። ወኪል ተመረቕቲ ብወገና፣ በብእዋኑ ዝውደብ ዘሎ ሞያዊ ስልጠናታት ደቂ ኣንስትዮ ነብሰን ንክኽእላ ባይታ ዘጣጥሕ ስለ ዝኾነ፣ ኩለን ትካላት መንግስትን ሃገራውያን ማሕበራትን ክድግፍኦ ተላብያ። ኣመሓዳሪ ጋሽ ባርካ ኣምባሳደር መሓሙድ ዓሊ ሑሪ ኣብ ዘመሓላለፎ መልእኽቲ፣ ውጽኢት ዝወሃብ ዘሎ ስልጠናታት ብዕቱብ ክግምገም፣ ሰልጠንቲ ድማ ንዝቐሰምዎ ስልጠና ኣብ ግብሪ ብምትርጓም ነብሰን ከማዕብላ ኣተሓሳሲቡ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ዋንነት ዩክሬን ዝኾነት ሄሊኮፕተር ሎሚ 18 ጥሪ ኣብ ውሽጣዊ በረራ ከላ ብምውዳቓ፣ ሚኒስተር ውሽጣዊ ጉዳያት እታ ሃገር ዝርከብዎም ብውሕዱ 18 ሰባት ሞይቶም። በቲ ኣብ ከተማ ብሮቫሪ ዘጋጠመ ዛጊት ጠንቁ ዘይተነጸረ ሓደጋ፣ ህሱያት ዝርከብዎም ልዕሊ 20 ቆሲሎም ብምህላዎም፣ ቁጽሪ ሙታት ክዛይድ ከም ዝኽእል ሰብ መዚ ጥዕና ዩክሬን ኣሚቶም ኣለዉ። መንግስቲ ዩክሬን ጠንቂ ናይቲ ትራጂካዊ ክብል ዝገለጾ ሓደጋ ንምፍላጥ መርመራ ይካየድ ከም ዘሎ ኣፍሊጡ። ወተሃደራዊ ዓቕማ ንምድንፋዕ ትሰርሕ ዘላ ኣውስትራልያ፣ ብላክ ሃውክ ዝተሰምያ ልዕሊ 40 ወተሃደራውያን ሄሊኮፕተራት ኣሜሪካ ክትሽምት ምዃና ሓቢራ። እዚ ናይ ኣስታት 2 ቢልዮን ዶላር መደብ ኣብ ቀረባ መጻኢ ከም ዝትግበር ሚኒስተር ምክልኻል ኣውስትራልያ ገሊጹ ኣሎ። እቲ መደብ ሒደት ካብቲ ኣውስትራልያ ኣብ ጽላት ምክልኻል ትገብሮ ዘላ ገዚፍ ወፍሪ ምዃኑ እዩ ዝሕበር። ኣውስትራልያ ዝተራቐቓ ሳብማሪናት ንምውናን ዘኽእል ጸጥታዊ ውዕል ኣቐዲማ ምስ ኣሜሪካን ብሪጣንያን ከም ዝኸተመት ይዝከር። እታ ሃገር ትገብሮ ዘላ ገዚፍ ወተሃደራዊ ወፍሪ ንሚዛን ሓይሊ ዞባ ኤስያ ፓሲፊክ ዘመዛብል ምዃኑ ዝገልጻ ቻይና ትርከበን ሓያሎ ሃገራት ክቃወምኦ ጸኒሐን ኣለዋ። ኣውስትራልያ ጥራይ ዘይኮነት ካልኦት መሻርክቲ ኣሜሪካ ዝኾና ሃገራት ኤስያ እውን ወተሃደራዊ ዓቕመን ንምድንፋዕ ገዚፍ ወፍሪ ይገብራ ምህላውን ዝጠቐሱ ክኢላታት እቲ ምንቅስቓሳት ንጸጥታ ናይቲ ዞባ ኣብ ሓደጋ ከእትዎ ከም ዝኽእል የጠንቅቑ። ሞሮኮን እስራኤልን ወተሃደራውን ጸጥታውን ዝምድናን ከደንፍዓ ተሰማሚዐን። እቲ ስምምዕ ትማሊ 17 ጥሪ ኣብ ከተማ ራባት ሞሮኮ ኣብ ዝተኻየደ ናይ ላዕለዎት ሰብ መዚ ምክልኻል እዩ ተበጺሑ። ከም ኣካል እቲ ስምምዕ ሞሮኮን እስራኤልን ሽበራ ብሓፈሻ መጥቃዕትታት ሳይበር ድማ ብፍላይ ንምግታእ ብሓበር ከም ዝሰርሓ ገሊጸን። ብዘይካዚ ክልቴን ሃገራት ሓበራዊ ወተሃደራዊ ልምምዳት ከካይዳ ምዃነን ኣብቲ ስምምዕ ተጠቒሱ ኣሎ። ሞሮኮን እስራኤልን ወተሃደራውን ጸጥታውን ዝምድናታት ንምምዕባል ዘኽእል ናይ ምርዳእ መዘክር ኣብ 2021 ከም ተፈራረማ ጸብጻባት ይጠቕሱ። ክልቴን ሃገራት ብጉዳይ ምዕራብ ሰሃራ ሻሕኪሩ ዝነበረ ዲፕሎማስያዊ ዝምድናን ኣብ 2020 ናብ ንቡር ከም ዝመለሳ ይዝከር። መራሕቲ ሩስያን ቱርክን ትማሊ 17 ጥሪ ኣብ ዘካየድዎ ናይ ቴሌፎን ርክብ ኣብ ገስጋስ መስርሕ ሰላም ሶርያ ከምኡውን ምርግጋጽ ቀጻልነት ሰደድ እኽሊ ናብ ሃገራት ኣፍሪቃን ኣብ ምርዳእ ከም ዝበጽሑ ተቓሊሑ። ፕሬዚደንት ቭላድሚር ፑቲንን ፕሬዚደንት ሬሲፕ ጠይብ ኤርዶጋንን ቱርኪ ምስ ሶርያ ዘለዋ ዝምድና ናብ ንቡር ንምምላስ ኣብ ቀረባ መጻኢ ስጉምቲ ክውሰድ ከምኡውን ሃገራት ኣፍሪቃ ፍርያት ሩስያ ዝኾነ እኽሊ ብመንገዲ ቱርኪ ከእትዋ ተሰማሚዖም። ብዘይካዚ ክልቲኦም መራሕቲ ኣብ ጉዳይ ኲናት ዩክሬን ሓናጺ ክብሉ ዝገለጽዎ ምልውዋጥ ሓሳባት ከም ዝገበሩ፣ ንሰደድ ባህርያዊ ጋዝ ሩስያ ባብ ዘርሑ ዞባዊ ማእከል ባህርያዊ ጋዝ ኣብ ቱርኪ ክምስረት ተዘራሪቦም። ፕሬዚደንት ኤርዶጋን ሃገሩ ዘተ ሰላም ሩስያን ዩክሬንን ክውን ንምግባር ከም መንጎኛ ኮይና ክትዓዪ ብዛዕባ ዘለዋ ድልየትን ድልውነትን ንፕሬዚደንት ፑቲን ከም ዝገለጸሉ ድማ መንግስቲ ቱርኪ ኣፍሊጡ። ቱርኪ ኣብ ዝሓለፈ ሰሙን ርክብ ላዕለዎት ሰብ መዚ ሰብኣዊ መሰላት ሩስያን ዩክሬንን ከም ዘአንገደት ዝጠቕሱ ጸብጻባት፣ እዚ ነቲ ክበጋገስ ዝድለ ዘተ ሰላም ባይታ ከም ዘመቻቸ እዮም ዝሕብሩ። እንተኾነ ግን ሃገራት ምዕራብ ንዩክሬን ዝገብሮ ዘለዋ ሎጂስቲካውን ወተሃደራውን ደገፍ ኣሕይለንኦ ብምህላወን ኲናት ዩክሬን ብሰላማዊ መዳይ ክፍታሕ ንዘሎ ድሌት ኣቕሂምዎ ከም ዘሎ እዩ ዝግለጽ። ህንዲ ኣብ ታሕሳስ 2022 ካብ ሩስያ ዝገበረቶ እታው ዘይተጻረየ ነዳዲ ምስ ናይ ቅድሚኡ ዝነበረ ወርሒ ክነጻጸር እንከሎ ብልዕሊ 30 ሚእታዊት ከም ዝዛየደ ወግዓውያን ስታትስቲካውያን ጸብጻባት እታ ሃገር ኣነጺሮም። ብእታው ዘይተጻረየ ነዳዲ ብደረጃ ዓለም ኣብ ሳልሳይ ደረጃ እትስራዕ ህንዲ ኣብ ዝሓለፈ ወርሒ ታሕሳስ ብገምጋም ዕለታዊ 1.2 ሚልዮን በርሚል ካብ ሩስያ እታው ከም ዝገበረት እቶም ጸብጻባት ኣረዲኦም። ህንዲ ካብ ምጅማር 2022 ሩስያ ኣብ ዋጋ ነዳዲ ዝገበረቶ ልዑል መጠን ምጉዳል ተጠቒማ ነቲ ሃገራት ምዕራብ ኣብ ልዕሊ ሩስያ ዘጽንዖ እገዳታት ዕሽሽ ብምባል ነቲ መጠን ወሲኻትሉ ከም ዘላ እዩ ዝሕበር። ብዘይካዚ ህንዲ ልዕሊ 85 ሚእታዊት ካብ ዘድልያ ነዳዲ ኣብ እታው ዝምርኮስ ብምዃኑ ምስ ምውላዕ ኲናት ዩክሬን ብልዑል መጠን ክትጽሎ ምጽንሓ ዝጠቐሱ ክኢላታት እቲ ዓውዲ ምዝያድ ካብ ሩስያ እትገብሮ ሸመተ ዝያዳ ከም ዘርብሓ እዩ ዝግለጽ። ሃገራት ምዕራብ ህንዲ ኣሰረን ብምስዓብ ካብ ሩስያ እትገብሮ እታው ከተጉድሎ ጸቕጢ ክገብረላ ምጽንሐን እዩ ዝሕበር። ሃገራት ምዕራብ ኣብ እታው ነዳዲ ሩስያ ገደብ ዋጋ ክግበር ኣብ መወዳእታ ዝሓለፈ ዓመት ከም ተሰማምዓ ይዝከር። ኣብ ሰፊሕ ከባቢታት ክፍለ ሃገር ካሊፎርኒያ ንዝሓለፈ ሳምንታት ዝተኸስተ ህቦብላዊ ማዕበል ውርጭን ብርቱዕ ዝናብን ዝዓብለሎ ሕማቕ ኩነታት ኣየር ገና ስለ ዘይሃደ ዘውርዶ ዕንወት ከም ዝውስኽ ተሓቢሩ። ብርቱዕ ህቦብላዊ ማዕበል ብዘስዓቦ ሓደጋታት ዕለቕለቕን ውሕጅን ቀንዲ መስመራት ጽርግያ ክዓኑ እንከሎ ሰፊሕ ናይ ሕርሻ መሬት ከም ተደምሰሰ፣ ኣባይቲ ከም ዝዓነወን ካልእ ትሕተ ቅርጺ ከም ዝዓነወን ተገሊጹ። ምስቲ ሓደጋታት ብዝተኣሳሰር 19 ሰባት ከም ዝሞቱ ዝጠቐሱ ጸብጻባት ልዕሊ 8 ሚልዮን ህዝቢ ኣብ ዝርከቦ ከባቢታት ዝለዓለ መጠንቀቕታ ሓደጋታት ዕለቕለቕን ምህማም መሬትን ተኣዊጁ ይርከብ። ኣብ ትሕተ ቅርጺ ኤሌክትሪሲቲ ብዝወረደ ዕንወት ልዕሊ 38,000 ኣባይቲ ጸልሚቱ ከም ዘሎ ድማ ተገሊጹ። ፕሬዚደንት ጆ ባይደን ብ14 ጥሪ ኣብቲ ክፍለ ሃገር ዝለዓለ መጠንቀቕታ ባህርያዊ ሓደጋ ብምእዋጅ ዝወረደ ዕንወት ንምሕዋይን ንግዳያት ንምርዳእን ቅልጡፍ ስጉምቲ ክውሰድ ትእዛዝ ምትሕልላፉ ይዝከር። ካብ 26 ታሕሳስ 2022 ክሳብ 9 ጥሪ 2023 ኣብ ሰፊሕ ከባቢታት ክፍለ ሃገር ካብ ንቡር ብልዕሊ ሽዱሽተ ዕጽፊ ዝዛይድ ዓቐን ዝናብ ከም ዝወቕዐ ጸብጻባት ሜትሮሎጂ የረድኡ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ። ኣብ ጋሽ ባርካ ማሕበረ ቁጠባዊ መነባብሮ ዜጋታት ንምምሕያሽ ዝምስገን ስራሕ ተዓሚሙ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን መበል 21 ጉባኤኡ ኣቃኒዑ። ሃኮሰ ጨንፈር ጋሽ ባርካ ብበበይኑ ሞያታት ዘሰልጠነን ደቂ ኣንስትዮ ኣመሪቑ። ኣብ ዩክሬን ብሓደጋ ምውዳቕ ሄሊኮፕተር ብውሕዱ 18 ሰባት ሞይቶም። ኣውስትራልያ ወተሃደራዊ ዓቕማ ንምድንፋዕ 40 ሄሊኮፕተራት ኣሜሪካ ክትሽምት ምዃና ሓቢራ። ሞሮኮን እስራኤልን ወተሃደራውን ጸጥታውን ዝምድነን ከደንፍዓ ተሰማሚዐን። ዝኸበርኩም ተኸታተልቲ፣ ዜና ተፈጺሙ።